ኣገልግሎት ቴሌቪዥን ኤርትራ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ንሎሚ ሓሙስ 18 ሕዳር ፍርቂ መዓልትን ፈረቓን ዝተዳለዉ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ምክትታልኩም ብኽብሪ ዝዕድም ልዋም ተኽለ እየ። ፈለማ ኣርእስታቱ። ኤርትራውያን ነበርቲ ሪያድ ብመስዋእቲ ሓርበኛ ኣልኣሚን መሓመድ ስዒድ ናይ ዝኽሪ መደብ ኣካይዶም። ትማሊ ብዝተገብረ ናይ ላቦራቶሪ መርመራታት 15 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣብ ዓሰብ ንዕላማታት ኣገልግሎት ቅድመ ትምህርቲ ዘብርህ ርክብ ተኻይዱ። መራኽብ ቻይና ኣብ ልዕሊ ጀላቡ ሃገሩ ተጻባኢ ስጉምትታት ከም ዝወሰዳ መንግስቲ ፊሊፒንስ ወቒሱ። ትካል ምቁጽጻር ኒክሌሳዊ ጸዓት ብጉዳይ ኒክሌሳዊ መደባት ምስ ኢራን ክዘራረብ ምዃኑ ኣፍሊጡ። F-35 ዝዓይነታ ነፋሪት ውግእ ብሪጣንያ ጠንቁ ብዘይተነጸረ ምኽንያት ኣብ ማእከላይ ባሕሪ ወዲቓ። ናብ ዝርዝሩ ምስ እንሰግር፣ ኤርትራውያን ነበርቲ ሪያድ ብመስዋእቲ ጸሓፊ ህግደፍ ሓርበኛ ኣልኣሚን መሓመድ ስዒድ ብ15 ሕዳር ናይ ዝኽሪ መደብ ኣካይዶም። ኣብቲ ብኣማኢት ዝቑጸሩ ኤርትራውያን ዝተረኽብሉ ኣጋጣሚ፣ ፈጻሚት ጉዳያት ኤምባሲ ኤርትራ ኣብ ንግስነት ስዑድ ዓረብ ወይዘሮ ወይኒ ገረዝጊሄር፣ ሓጺር ታሪኽ ጉዕዞ ቃልሲ ስዉእ ኣልኣሚን ድሕሪ ምቕራብ፣ ከተማ ሪያድ ክተት ከም መድረኻዊ ግድነት ብዝብል ቴማ ንዝሃቦ ሰሚናር ምእንጋዳ ናይ ሓበን ዝኽሪ መዝጊባ ምህላዋ ገሊጻ። ተሳተፍቲ ብወገኖም ጦብላሕትኦም ድሕሪ ምግላጽ፣ ለበዋ ስዉእ ንምትግባር ኣብ ዕላምኦም ጸኒዖም መኸተኦም ከም ዘሐይሉ ኣረጋጊጾም። እዚ ከምዚ ኢሉ እንከሎ፣ ኣባላት ማሕበረ ኮም ኤርትራውያን ነበርቲ ደማምን ኣባላት ሃመደን ምብራቓዊ ስዑድያ ብሃንደበታዊ መስዋእቲ ገዲም ተጋዳላይን ኣብነታዊ መራሕን ተጋዳላይ ኣልኣሚን መሓመድ ስዒድ ዝተሰምዖም መሪር ሓዘን ብምግላጽ፣ መደባት ሃገራዊ መኸተ ንምድንፋዕ ቃሎም ኣሐዲሶም። ጸሓፊ ህግደፍ ተጋዳላይ ኣልኣሚን መሓመድ ስዒድ፣ ንህሉው ኩነታት ሃገር ዝምልከት ህዝባዊ ሰሚናራት ንምክያድ ኣብ ስዑዲ ዓረብ ዑደት እናፈጸመ እንከሎ፣ ብዘጋጠሞ ሃንደበታዊ ሕማም እዩ ብ14 ሕዳር 2021 ተሰዊኡ። ብተመሳሳሊ፣ ኤርትራውያን ነበርቲ ጅዳን ጀርመንን ብምኽንያት መስዋእቲ ጸሓፊ ህግደፍ ገዲም ተጋዳላይ ኣልኣሚን መሓመድ ስዒድ ናይ ሓዘን መልእኽቲ ሰዲዶም። ኣብ ከተማ ጅዳ ስዑዲ ዓረብ ምውህሃድ ቤት ጽሕፈት ጠቕላሊ ቆንስልን ማሕበረ ኮምን ትማሊ 17 ሕዳር ኣብ ዝተኻየደ ናይ ዝኽሪ መደብ ዝተሳተፉ ዜጋታት፣ ስዉእ ኣልኣሚንን ብጾቱን ምሉእ ዕድመኦም ዘወፈይሉ ሃገራዊ ቃልሲ ናብ ሸቶኡ ንምብጻሕ ቃልስኦም ከም ዘሐይሉ ኣረጋጊጾም። ንሳቶም ኣስዒቦም፣ ስዉእ ኣልኣሚን መሓመድ ስዒድ ካብቶም ክሳብ ዕለተ ዕረፍቶም ሃንቀውታ ህዝቢ ኣብ ምዕራፉ ንምብጻሕ ዝጸዓቱ፣ ሓያል ፍቕሪ ህዝብን ሃገርን፣ ከምኡውን ጽንዓትን ምቕሉልነትን ዝመለለይኡ ክብርታት ዝውንኑ ተጋደልትን መራሕትን ምዃኑ ብምጥቃስ፣ ብውፉይ ስራሕን ኣበርክቶን ሕድሪ ሰማእታት ንምትግባር ቃሎም ኣሐዲሶም። እዚ ከምዚ ኢሉ እንከሎ፣ ሃገራዊ ሽማግለ ኤርትራውያን ኣብ ጀርመን ብሃንደበታዊ መስዋእቲ ገዲም ተጋዳላይ ኣልኣሚን መሓመድ ስዒድ ዝተሰምዖም መሪር ሓዘን እናገለጸ፣ ንስድራ ቤቱ ከምኡውን ንህዝብን መንግስትን ኤርትራ ጽንዓት ተመንዩ። ሓበሬታ ካብ ሚኒስትሪ ጥዕና። ትማሊ ብዝተገብረ ናይ ላቦራቶሪ መርመራታት 15 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ሸውዓተ ካብ ዞባ ማእከል፣ ማለት ካብ ዕዳጋ ዓርቢ፣ ጣባ፣ ጸጸራት፣ ኣርባዕተ ኣስመራ፣ ሰምበል፣ ቀሓውታን ማእከል ከተማን፣ ሓሙሽተ ካብ ዞባ ደቡብ፣ ማለት ክልተ ካብ ድባርዋ፣ ክልተ ካብ ዓዲ ዃላ፣ ሓደ ድማ ካብ መንደፈራ፣ ክልተ ካብ ዞባ ዓንሰባ፣ ማለት ሓደ ካብ ከረን፣ ሓደ ከኣ ካብ ገለብ፣ ከምኡውን ሓደ ካብ ባረንቱ ዞባ ጋሽ ባርካ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 10 ካብ ዞባ ዓንሰባ፣ ሰለስተ ድማ ካብ ዞባ ደቡብ፣ ብጠቕላላ 13 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7091 በጺሑ ኣሎ። 6906 ካብዚኦም ሓውዮም ዝተፋነዉ፣ 52 ብሞት ዝተፈልዩ፣ 133 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 17 ሕዳር 2021። ንቐንዲ ዕላማታት ኣገልግሎት ቅድመ ትምህርትን ተራ መሻርኽቲ ኣካላት ኣብ ምዕዋቱን ዘብርህ ርክብ ብ12 ሕዳር ኣብ ከተማ ዓሰብ ተኻይዱ። ወኪል ኤሪና ኣሕመድ ዳኒ ዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ፣ ቀረብ ኣገልግሎት ትምህርቲ ብሓፈሻ፣ ናይ ቅድመ ትምህርቲ ድማ ብፍላይ ንምስፋሕ ዝተኻየደ ጻዕርን ዝተረኽበ ውጽኢትን ኣመልኪቱ ሰፊሕ መግለጺ ሂቡ። ምህናጽ ምዕቡል ሕብረተሰብ ኣብ ህጻናት ብዝግበር ወፍሪ ከም ዝረጋገጽ ዝጠቐሰ ኣቶ ሙሳ፣ ካብ 3 ክሳብ 6 ኣብ ዘለዋ ቀዳሞት ዓመታት ህጻንነት ዝግበር ኩሉ መዳያዊ ወፍርን ኣተኣላልያን ኣብ ዕቤት ኣእምሮን ኣካልን ቆልዑ ልዑል ተራ ከም ዘለዎ ብምንጻር፣ ኣብቲ ዝተጠቕሰ ዕድመ ዘተባብዕ ሃዋህው ዝተፈጥረሎም ህጻናት ናይ ምዝማድ ክእለቶም፣ ርእሰ ተኣማንነቶምን ብቕዓቶምን ካብቶም ግቡእ ኣተኣላልያ ዘይረኸቡ መዛንኦም ብተዓጻጻፊ ከም ዝዓቢ ገሊጹ። ኣቶ ሙሳ ኣስዒቡ፣ ኣብ ሃገርና ንዕላማታት ቅድመ ትምህርትን ውጽኢቱን ብዝምልከት ዝተኻየደ መጽናዕቲ ከም ዘመልክቶ፣ ካብተን ዘለዋ ትካላት ቅድመ ትምህርቲ እተን 97 ሚእታዊት ኣብ ርሑቕ ገጠራት ከም ዝርከባ፣ ኣብ ዝቕጽል ደረጃታት ትምህርቲ መጠን ምሕላፍ ናይቶም ኣብ መደባት ቅድመ ትምህርቲ ዝተሳተፉ ተምሃሮ ካብቶም ነቲ ዕድል እዚ ዘይረኸቡ ኣዝዩ ከም ዝዓቢ፣ መጠን ምቁራጽ እውን ኣዝዩ ትሑት ምዃኑ ኣብሪሁ። ኣብቲ ኣጋጣሚ ኣብ ዝቕጽል 3 ዓመታት ንኣቕርቦት፣ ምወላ፣ ምንቕቓሕ፣ ተሳታፍነትን ምዕሩይነትን፣ ዓይነትን ተዛማድነትን፣ ምድልዳል ስርዓትን ምውህሃድን ኣገልግሎት ቅድመ ትምህርቲ ዝምልከት ብሚኒስትሪ ትምህርቲ ዝተዳለወ ስትራቴጂካዊ ውጥን ብዝምልከት ሰፊሕን ዝርዝራውን መብርሂ ተዋሂቡ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ መዛዘሚ ቃል፣ ውሑስ መጻኢ ሕብረተሰብን ሃገርን ኣብ ከርሲ መሬት ብዘሎ ጸጋታት ዘይኮኑስ ኣብ ሰብኣዊ ጸጋታት ከም ዝምርኮስ ብምጥቃስ፣ ኣብ ህጻናት ዝግበር ወፍሪ ኣካልን መሰረትን ናቱ ስለ ዝኾነ፣ መደባት ቅድመ ትምህርቲ ብኣድማዕነት ንኽትግበር ንቑሕ ተሳትፎ ናይ ሕብረተሰብን ኩሎም ኣካላትን ክዓዝዝ ኣዘኻኺሩ። ኣብ መስመር ከረን ኣስማጥ ታባ 10 ኣብ ዝተባህለ ንመጓዓዝያ ከሸግር ዝጸንሐ ቦታ ብሓገዝ ማሽነሪ ናይ ምስፋሕን ምትዕርራይን ንጥፈታት ይካየድ ኣሎ። ንኣገዳስነት ናይቲ መስመር ኣብ ማሕበረ ቁጠባዊ ህይወቶምን ምዕባለ ከባቢኦምን ዝጠቐሱ ነበርቲ፣ እቲ ስራሕ ክሳብ ዝጻፈፍ ኩሉ ካብኦም ዝሕተት ከበርክቱ ምዃኖም ብምርግጋጽ፣ ብምሩጽ ሓመድ ክድብደብን ወሰናስኑ ብውሕጅ ከይብሕጎግ መእለይ ክስርሓሉን ተላብዮም። ኩባንያ መጓዓዝያ ሓራት ድሮ ኣብቲ መስመር ኣውቶቡስ ብምምዳብ ብርትዓዊ ዋጋ ኣገልግሎት ከም ዝረኽቡ ምግባሩ ውጽኢት ናይቲ ስራሕ ምዃኑ ዝጠቐሱ እቶም ወሃብቲ ርእይቶ፣ ኣብ መጻኢ ምስ ምዝዛም ናይቲ ስራሕ ዝሓሸ ኣገልግሎት ከም ዝረኽቡ ጽኑዕ እምነቶም ገሊጾም። 120 ኪሎ ሜተር ኣብ ዝንውሓቱ መስመር ኣስማጥ ከረን ዝነጥፋ ዝነበራ ናይ ግሊ መካይን ንሓደ ተሳፋሪ ክሳብ 400 ናቕፋ ይሓታ ከም ዝነበራ፣ ሎሚ ምስ ምጅማር ኣገልግሎት ኩባንያ ሓራት ግና ብ40 ናቕፋ ዝምስገን ኣገልግሎት ይረኽቡ ከም ዘለዉ ነበርቲ ንኡስ ዞባ ኣስማጥ ብተወሳኺ ሓቢሮም። እዚ ኣብ ታባ 10 ዝሰላሰል ዘሎ ዕዮ መቐጸልታ ናይቲ ብኮም ዝሰረቱ ንጥፈታት ጽገና ክካየደሉ ዝጸንሐ መስመራት ሃውሽ ኣስማጥ ሸጋሊ፣ ሔናብ እምበልዳይ ኤራ፣ ከምኡ እውን ኣስነዳ ሻኻ ምዃኑ ወኪል ኤሪና ሓቢሩ። ዝስዕብ ሃገራዊ ዜና ምክትታል ክትቅጽሉ ደጊመ ብኽብሪ ዕድም። ኣብ ዜና ወጻኢ፣ መራኽብ ቻይና ኣብ ንቡር ንጥፈታት ኣብ ልዕሊ ዝነበራ ጀላቡ ሃገሩ ተጻባኢ ስጉምትታት ከም ዝወሰዳ መንግስቲ ፊሊፒንስ ሎሚ 18 ሕዳር ወቒሱ። በቲ ኣብ ባሕሪ ደቡብ ቻይና ዝተወስደ ስጉምቲ ዝወረደ ዝኾነ ጉድኣት እኳ እንተዘየለ፣ ብማያዊ እጀታ ኣብ መንጎ ክልቲኤን ሃገራት ተፈጢሩ ንዝጸንሐ ዘይምቅዳው ዘጋድድ ምዃኑ ሰብ መዚ ፊሊፒንስ ሓቢሮም ኣለዉ። ቻይና ነዚ ሓድሽ ምዕባለታት ብዝምልከት ዝሃበቶ ምላሽ ዛጊት የለን። ቻይናን ፊሊፒንስን ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ሃገራት ኮይነን፣ ቻይና ዝዓበየ ዋንነት ከም ዘለዋ እያ እትሕብር። ኣብ መንጎ እጀታ ከም ዘለወን ዝምጉታ ሃገራት ተፈጢሩ ዘሎ ዘይምቅዳው ንግዳማዊ ምትእትታው ባይታ ይጣጥሕ ምህላዉ፣ ጸጥታዊ ኩነታት ናይቲ ጽዑቕ ንግዳዊ ንጥፈታት ዝካየደሉ ማያዊ ኣካል እናንቆልቆለ ከም ዝመጸ ናይ ቀረባ ተዓዘብቲ ይጠቕሱ። ብመሰረቶም ጸብጻባት፣ በቲ ማያዊ ኣካል ዓመታዊ ናይ ቢልዮናት ዶላር ንግዳዊ ንጥፈታት ይካየድ። ጸሓፊ ኣህጉራዊ ትካል ምቁጽጻር ኒክሌሳዊ ጸዓት ራፋኤል ግሮሲ ብጉዳይ ኒክሌሳዊ መደባት ኢራን ንምዝርራብ ዝመጽእ ሰሙን ከተማ ጣህራን ከም ዝኣቱ ኣፍሊጡ። እቲ መደብ ነቲ ኣብ መንጎ ኢራንን ሓያላን ሃገራትን ኣብ ከተማ ቪየና ኦስትርያ ክካየድ ተወጢኑ ዘሎ ዝርርብ ባይታ ከጣጥሕ ከም ዝኽእል ይእመት። ዳንኤል ግሮሲ ምስ ሚኒስተር ጉዳያት ወጻኢ ዝርከቦም ላዕለዎት ሰብ መዚ ኢራን ክዘራረብ ምዃኑ ተገሊጹ ኣሎ። ብጉዳይ ኒክሌሳዊ መደባት ኣብ መንጎ ኢራንን ኣህጉራዊ ትካል ምቁጽጻር ኒክሌሳዊ ጸዓትን ፍልልያት ተፈጢሩ ምጽንሑ ዝሕብሩ ጸብጻባት፣ እዚ ተወጢኑ ዘሎ ዲፕሎማስያዊ ርክብ ነቲ ፍልልያት ኣብ ምጽባብ ተርኡ ክጻወት ከም ዝኽእል ይእመት። እቲ ኣህጉራዊ ትካል ኢራን ኒክሌሳዊ፣ ይቕሬታ፣ እቲ ኣህጉራዊ ትካል ኢራን ኒክሌር ንምምዕባል ዝሕግዝ ዩራንየም ብብዝሒ ተፍሪ ከም ዘላ ብተደጋጋሚ ክወቅስ ምጽንሑ ይሕበር። ንኒክሌሳዊ መደባት ኢራን ብዝምልከት ኣብ 2015 ዝተበጽሐን ተግባራዊ ዘይኮነን ስምምዕ ንምብርባር ሓድሽ ርክብ ክካየድ መደብ ወጺኡ ከም ዘሎ ይዝከር። F-35 ዝዓይነታ ዝተራቐቐት ነፋሪት ውግእ ብሪጣንያ ትማሊ 17 ሕዳር ዛጊት ጠንቂ ብዘይተነጸረ ምኽንያት ኣብ ማእከላይ ባሕሪ ወዲቓ። እዛ ሚሳይል ክዋደደላ ዝኽእል ዝተራቐቐት ነፋሪት ኣብ ልምምድ እንከላ ከም ዝወደቐት፣ መራሒኣ ግና ንስክላ ከም ዝደሓነ እዩ ሚኒስትሪ ምክልኻል ብሪጣንያ ዝሕብር ዘሎ። ነቲ ሓደጋ ብዝምልከት መርመራ ይካየድ እኳ እንተሎ፣ ብቴክኒካዊ ወይ እውን ብናይ መራሒ ጌጋ ዝሰዓበ ክኸውን ከም ዝኽእል ግና ግምታት ኣሎ። ኣብ ብሪጣንያ F-35 ኣብ ዝዓይነተን ነፈርቲ ውግእ ሓደጋ ምውዳቕ ከጋጥም እዚ ናይ ፈለማ ምዃኑ እዮም ጸብጻባት ዝጠቕሱ። ስርሓት ኣሜሪካ ዝኾና ነፈርቲ ውግእ F-35 ሃገራት ምዕራብ ኣብ ዒራቕን ሶርያን ኣብ ዘካየድኦ ደብዳብ ብብዝሒ ከም እተጠቕማለን እቶም ጸብጻባት ብተወሳኺ የረድኡ። ሰራዊት ፈረንሳ ኣብ ሰሜናዊ ሸነኽ ማሊ ደኲንዎን ሰፊሩሉን ዝጸንሐ መዓስከር ንሰራዊት ማሊ ኣረኪቡ። እቲ ስጉምቲ ኣካል ናይቲ ፈረንሳ ንቁጽሪ እቲ ኣብ ማሊ ኣዋፊራቶ ዘላ ሰራዊት ብፍርቂ ንምጉዳል ኣውጺኣቶ ዘላ መደብ ምዃኑ ተገሊጹ። ሽበራ ንምቅላስ ብዝብል ዕላማ ልዕሊ 5,000 ሰራዊት ናብ ማሊ ኣዋፊራ ዘላ ፈረንሳ፣ ኣብ ዝሓለፈ ወርሒ እውን ኣብ ሰሜናዊ ሸነኽ ማሊ ንዝርከብ ካልእ መዓስከር ንሰራዊት ማሊ ከም ዘረከበት ይዝከር። እዚ ከምዚ ኢሉ እንከሎ፣ ፈረንሳ ኣብ ከባቢ ከተማ ቲምቡክቱ ንዝርከብ ስትራቴጂካዊ መዓስከር ኣብ ምዝዛም ናይዚ ዓመት እዚ ንሰራዊት ማሊ ከተረክቦ ውጥን ከም ዘለዋ ሓቢራ ኣላ። ብሽበራዊ መጥቃዕትታት ሓያሎ ካብ ሃገራት ሰራዊታ ዝኸሰረት ፈረንሳ፣ ኣብታ ምዕራብ ኣፍሪቃዊት ሃገር ካብ 3,000 ዘይበዝሑ ወታደራት ከተትርፍ ምዃና እያ እትገልጽ። ኣብ ምዕራብ ኣፍሪቃ ንዝካየድ ሽበራዊ ተርእዮታት ኣብ ምግታእ ዝጥቀስ ተራ ዘይተጻወተት ፈረንሳ፣ ካልኦት መሻርኽታ እጃመን ከበርክታ ክትጽውዕ ጸኒሓ። ኣብቲ ዞባ ዝካየድ ዘሎ ግዳማዊ ወተሃደራዊ ምትእትታው፣ ንጸጥታዊ ኩነታት ናይቲ ከባቢ መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይሕብሩ። ጸጥታዊ ብድሆታት ምዕራብ ኣፍሪቃ ብውህደት ኣባል ሃገራት ናይቲ ዞባ ክምከት ከም ዝከኣል ወተሃደራውያን ክኢላታት ክመኽሩ ጸኒሖም እዮም። እስራኤል ትማሊ 17 ሕዳር ኣብ ልዕሊ ዕላማታት ሶርያ መጥቃዕቲ ሚሳይል ከም ዘካየደት ማዕከናት ዜና ሶርያ ሓቢረን። ብሰንኪ እቲ ኣብ ከተማ ደማስቆ ዝተኻየደ መጥቃዕትታት ኣብ ትሕተ ቅርጺ እታ ከተማ ዕንወት ከም ዝወረደ እቲ ሓበሬታ ኣፍሊጡ። እስራኤል ነቲ ካብ ኣኽራን ጎላን ከም እተተኮሰ ዝግለጽ ዘሎ ሚሳይል ብዝምልከት ሓበሬታ ኣይሃበትን። እስራኤል ኣብ ምጅማር ናይዚ ሒዝናዮ ዘለና ወርሒ ብዘካየደቶ ተመሳሳሊ መጥቃዕቲ ክልተ ኣባላት ሰራዊት ሶርያ ከም እተቐትሉ ጸብጻባት ይጠቕሱ። እዚ እስራኤል ተካይዶ ዘላ ተደጋጋሚ መጥቃዕትታት ነቲ ግዳማዊ ምትእትታው ዝጠንቁ ኣብ ሶርያ ተፈጢሩ ዘሎ ጸጥታዊ ዘይምርግጋእ መሊሱ የጋድዶ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ኣብዚ ሳልስቲ እዚ ኣብ ሰፊሕ ክፋል ካናዳ ብዝተኸስተ ሓደጋታት ህቦብላዊ ማዕበልን ንሱ ዘስዓቦ ዕልቕልቕን ከቢድ ንዋታውን ኣከባብያውን ክሳራታት ወሪዱ። ብሰንኪ እቲ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይትን መስመራት መጓዓዝያን ድማ ብፍላይ ዕንወት ከም ዝወረደ ዝሕብሩ ጸብጻባት፣ ከተማ ቫንኩቨር ሕልፊ ካልኦት ከባቢታት ከም እተሃስየት ኣረዲኦም። በቲ ባህርያዊ ሓደጋ ኣብ ኣውራጃ ብሪቲሽ ኮሎምቢያ ህጹጽ ናይ ሓደጋ እዋን ድንጋገ ተኣዊጁ ኣሎ። እዚ ከምዚ ኢሉ እንከሎ፣ በቲ ተፈጥሮኣዊ ሓደጋ ሓያሎ ሰባት ደሃዮም ጠፊኡ ብምህላዉ፣ ሰብኣዊ ክሳራታት ክስዕብ ተኽእሎ ከም ዘሎ ሰብ መዚ ሲቪላዊ ድሕነት ካናዳ ኣሚቶም ኣለዉ። እቲ ሓደጋ ኣብ ዝሓለፈ 100 ዓመት ኣብ ካናዳ ካብ ዘጋጠመ ተመሳሳሊ ተርእዮታት እቲ ዝበርትዐ ምዃኑ እዮም እቶም ጸብጻባት ብተወሳኺ ዝሕብሩ። ዜና ንምዝዛም ኣርእስታቱ ክንደግም። ኤርትራውያን ነበርቲ ሪያድ ብመስዋእቲ ሓርበኛ ኣልኣሚን መሓመድ ስዒድ ናይ ዝኽሪ መደብ ኣካይዶም። ትማሊ ብዝተገብረ ናይ ላቦራቶሪ መርመራታት 15 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣብ ዓሰብ ንዕላማታት ኣገልግሎት ቅድመ ትምህርቲ ዘበርህ ርክብ ተኻይዱ። መራኽብ ቻይና ኣብ ልዕሊ ጀላቡ ሃገሩ ተጻባኢ ስጉምትታት ከም ዝወሰዳ መንግስቲ ፊሊፒንስ ወቒሱ። ትካል ምቁጽጻር ኒክሌሳዊ ጸዓት ብጉዳይ ኒክሌሳዊ መደባት ምስ ኢራን ክዘራረብ ምዃኑ ኣፍሊጡ። F-35 ዝዓይነታ ነፋሪት ውግእ ብሪጣንያ ጠንቁ ብዘይተነጸረ ምኽንያት ኣብ ማእከላይ ባሕሪ ወዲቓ። ነዚ ሰዓት ዝተዳለወ ዜና ኣብዚ ይዛዘም። ብሩኽ መዓልቲ።